ወዶ ኣብ ጉድጓድ ገዲፈቱ ዝፈደት ኣስካይ ወዳ ትሻቱ ሳቶም መቀለዲ ገይሮም ኤልያስ ይጽውዕሎ እስቲ ኤልያስ የውርዶ ገለ ይብሉ ቅዱስ ቁርባን ሽዑ መዓልቲ ቅዳሴ የለን ቅዱስ ቁርባን ኣብኡ ከውን የብሉን ናይ ክብሪ ስግደት እውን ናይ ኣምልኾ ኣይኮነ ኮራፕትድ ኮኑ ተባላሽዩ ናባና መጽኡ ተለሚዱ ድርሰት ከዓ ብዙሕ እዩ ብዙሕ ድርሰት ኣሎ ይቁፀር ከጥፍእ ኣይመጻእኹም ከሐድስን ኣሎ ብዙሕ ግን ጸሓፊው ኣይፍለጥን ካቶሊክ ቤተክርስቲያን ትምህርተ ክርስቶስ ኩሎም አይሁድ በጅምላ ንክርስቶስ ሰቂሎም ክንብል ኣይንኽእልን ኩሎም ኃጢአተኛታት ግን ናይ ክርስቶስ ሕማማት ተጠየቅቲ እዮም ይብል ነዚኡ ድማ ኣብ ሙሉ 40 ጾም ዓርብ መጸ ዝግበር ፍኖተ መስቀል ወትሮ ከምዚና ነዝይም ኣነ እየ ኃጢአተኛ ኣነ እየ ዝሰቀልኩኻ ኣነ እየ ዝቀተልኩኻ ዓርብ ስቕለት ናይ ፍኖተ መስቀል ወይ ናይ መስቀል መንገዲ ነስተንትኖ ሙሉእ ውዕሎ ወይ ሙሉእ ህይወት እዩ ዓርብ ስቕለት ጎይታና መድሓና ኢየሱስ ክርስቶስ ምእንቲ ኩሉ ፍጥረት ሰብ ድሕነት ክብል ንጉስ ዓለም እንከሎ ከም ባርያ ሓያል እንከሎ ከም ድኹም ርእሱ ኣትሒቱ ኣፍን መልሓስን ሓቢረን ክገልጾ ዘይኽእላ መከራን ግፍዕን ዓርብ ስቕለት ዝወዓሎ ውዕሎ ምስቲ ተሳቂዩ መከራ ረኺቡ ኢልና ንገልጸሉ ቃላትን ከንወዳድር ናይ ብሓቂ ቃላት ዘንዕቕ ስቃዩ ንገልጸሉ አንደበት ዘዕጺ ግፍዒ ዝተቐበለሉ መዓልቲ እዩ ዓርብ ስቕለት እምበር ቅድሚ 2000 ዓመት ኣብ ቀራንዮ ጎልጎታ ኣብ ጎይታና ኢየሱስ ክርስቶስ ተፈጸመ መከራ ንምሕሳብ ዓመት ኣብ ዓርብ ስቕለት ኣብ ቤተ ክርስቲያን ብምእካብ ናይ ኣምልኾ ስግደትን ናይ ጣሳ ንውዓትን ከምኡ ዝተፈላለዩ ሕማማት ዝገልጽ ስርዓት ቤተ ክርስቲያን እንምልከተሉ መዓልቲ እዩ ኣብ ዓርብ ስቕለት ወትሩ እናደጋገምና እንብሎ ክርያ ላይሶን ዝብል ቃል ካብ ግብጽ ዝመጸ ቃል እዩ ክርያ ላይሶን ዝብል ቃል ካብ ግብጽ ኩሉ ብዙሕ ነገር ካብ ግብጽ ኢና ዝተቀበልና ኣሌክሳንድሪያ ናይ ግብጽ ዋና ከተማ ዝነበረት ቀደም ካብኡ ዝተቀበልና ስለ ዝኾነ ኣብኡ ኮራፕትድ ኮኑ ተባላሽዩ ናባና መጽኡ ተለሚዱ ኣብ ቅዳሴ ይኹን ኣብ ምህለላ ዝኣተወ ቃል እዩ ክርያ ላይሶን ግን ብግሪክ ይኹን ብዕብራይስጥ ክርየ ኤሌይሶን ዝብል ስለ ዝኾነ ምሁራን ንሱታት ርዮም ይእርምዎ ኣብ ላቲን እውን ብኸምኡ ክርየ ኤሌይሶን ይብሉ ኣብ ላቲን ክርየ ኤሌይሶን እምበር ክርያ ላይሶን ኣይብሉ እቲያ ግን ተለሚዳ ስለ ዝኾነት ናትና ኮይና ኣላ ማለት እዩ ትርጉማ ከዓ ኦ ጎይታ መሐረና ማለት እዩ ክርየ ኤሌይሶን ማለት እግዚኦ መሐረና ክርስቶስ በግዕዝ በትግርኛ ኦ ጎይታ መሐረና ማለት እዩ ስርዓት ዓርብ ስቕለት ካብ ካልኦት ስርዓታት ቤተ ክርስቲያን ፍልይ ዘብሎ ብጾምን ጸሎትን ዝሓልፍ ጥራሕ ዘይኮነስ ብስግደት ሕማማቱ እንዝክረሉ ስቃያቱ በቲ ድሩት ዓቕምና እንካፈለሉ ዓብይ ምስጢር እዩ ኣብዚ ስርዓት እዚ ድማ ስግደት ዓብይ ቦታ ይወሃቦ ስግደት ሰለስተ ዓይነት ስግደት ኣሎ መጀመሪያ በእንግሊዝኛ ፕሮስትሬሽን ይባሃል ግንባርካ መሬት ኣብጽሕኻ እትሰግደሉ ስግደት ማለት እዩ እዚ ንኣምልኾ ዘመልክት ንኣምላኽ ዝወሃብ ስግደት እዩ ካልኣይ እንደገና ባዊንግ ዝባሃል ስግደት ኣሎ እዚ ብጣዕሚ ታሕቲ ወሪድካ ዝስገር ዘይኮነስ ንዓበይቲ ሰባት ንቅዱሳን ንማርያ እግዝእትነ ማርያም ንመላእኽቲ ክብሪ ዝወሃብ ናይ ጸጋ ስግደት ወይ ናይ ክብሪ ስግደት ይባሃል እሞ እሱ ንፍጥረት ዝወሃብ እዩ ሳልሳይ ስግደት ከዓ ኒሊንግ ወይ ተንበርክካ ምስጋድ እዩ እሱ ከዓ ንፈጣሪ ንኣምላኽ ዝወሃብ ስግደት እዩ ንፍጥረት ዘይወሃብ ማለት እዩ ክልተ ዓይነት ንኣምላኽ ንኣምልኾ ዝወሃብ ስለ ዝኾነ ጎይታና ኢየሱስ ክርስቶስ እዚ መዓልቲ እዚ ንኣና ኸድሕን ደሞ ኣፍሲሱ ክስቀል ከሎ ክሳቀ ከሎ ንሕና ከዓ ምሳው ሓቢርና ናው እናምለኽና
مملخي ملك زخنا سجدت إن جبرنا إنا نوعل ناي أملخ سجدت نعمل اختراع من تزي حماماتون وماتون إن ذكرنا ذكاء ندحنت إلو زجبرو زمارات أما قدس لزخنا نعو ناي مسعب سكاتو ناي مكفال ملكت كل معرفات كجمرة بتسعاتو هاليلويا سيبلي إذا أبني عرس غلط زيما ترح زي كونس أبزر زحنا ياري داو زيما كم مجمرين تكملوي زخنا زيما بسرعات إثيوبيا بسرعات مبرق أورينتال نبلو بإنجليز بحلي الزمر بفلاي زمان دحرخوني بحلي الزمر حلي إلا نكن نمرن كلنا كلمة عالم الزنابرة هذه زلو نزل عالم الزنبر مالتي من تجي نجزي أبهر من تاينتنا النقل الزلنا ناي عارف سغلات سرعات أو حمشتها معرفات مالتون زناجه زسلستو زسدستو زتسعاتون زسركن تباهيلهم استخفاف عليو أزي أو حد معرفات حمامات كريستوس سجلت كابس تتحزلو سكاب مويتو استقبللو بزي النستنتنلو يو زناجه تبي هو تماكرو لكانه كهنا حماي ولا إيجاسوس ومتقوم ولا بيلاطوس نجو هو تماكرو مسي أسيرهم ونديهم حديرهم تماخيرهم لا بيلاطوس وسيدهم جزية 3 ساعات أحزوا ولا إيجاسوس وهو سدوا ولا يسكروا حزهم كسقلوا وسيدهم مشي جزية 6 ساعات أبتوا ولا سيمون كما يصير مسكله مقدم الصن حسي أبتو عرب سقلة الدغم زلنا نعت الخشك كميلهم 10 جزية نوادق أي خرس لزنبرة أشكي مبور يسيمون كبر يلو معرفي أما قد كيس قالوا وخيمتهم يوم داي يسوس حاليوم ما يكون جن كيس قالوا وخيمتهم نع حجزوا تباهلي عبتوا مالت عبيتهم حزموه نع تشكم يوم أشكيم ووي بس أفتو ساعات صار هاي يسوس بقالوا ويجي إله بقعوا يدوسي نايس قايم ملكت سجانا كان بلادته يقوم سب كان بخونه كمان 5 ساعات أي نفلتي عاويلو أعويو قويتاي نمينتاي حديث كان نبابو يبدلل ساتهم نقلدي غيرهم ايديا سيصوع له استي ايديا سيولدو غليز بنور نبابو يزوي جسر مسكله وريدهم كمز مريم تقبلته حقوقها تقبلته نام مقابر انتي جبر مستبهله اليوم ساتهم كسقلوا ويدلون جن بعل سلازخونه يبعلوا سلازنبرو ابي بعل سلازخونه هي 7 خيجي حدر ولا مرت باهي دحر مويتو دايموتن قلت يسبر بغني زوج يجافات غيرهم مጨረሻ 5 موتن سرعيو نايتاتهم قلت سيرهم ناتوبين 5 موتن سرعيو ايتبلون جن حدا بخينات غني وقو دحر بمن ما يوصي مጨረሻ ساتهم حبيبهم وخيدهم ثم يوسف اذا ارماتياس امجد مسقل تشكملين مقدمه بليت مسيو ناتو مسيح خويني ناتو تمهراي خويني حتون ملسن ذهبوا كالي غزيون ناوخس ككراخرو خلو ازي هايمانوتنا يفردن حجنا يفردن يذكراخرو زينبان ذكراخرو زينبان كريستيون خوينو يسوسوتهم كيدون قبيرون نبعد وبناي بعد مقابر يبعد السنادي زينبان مقابر قبيرون أب قبر حمامات ناي مسكانا ناي تعسان ناي محرتن صلوت زبزحلو سرعتيو كجمر كلو دما لأملاك يدلو كبر وسبات نابلنا كبر مسكانان نأملاك نغربلو صلوتيو أملاك يدلو كبر كلو يقبؤو مالتو بجئس يقبؤو انتا إذا قبؤو
እንታይ ዝግብኦ ኣምልኾ ስግደት ፅንዒ ሓይሊ ንመንግስቱ ንግዝኣቱ ንኢየሱስ ንክርስቶስ ንሕማማቱ ንመስቀሉ ክብርን ሓይልን ስልጣንን ዝግብኦ ኢልና ኢና ብግእዝ እነዘይን እዚ ጥራሕ ዘይኮነስ ብግብፂ ግሪክን ዕብራይስጥን ቋንቋ ዝተደርሰ ጸሎት ኣብ ግብሪ ሕማማት ዓርቢ ስቕለት ወትሩ እንጽልዮ እዩ። ንኣብነት ክርያላይሶን ወይ ክርያላይሶን ኣብ እንብለሉ እብኖዲ ናይናን ታኦስ ናይናን እናበልና እንጽልዮ ጸሎት ኣሎ። መሰረቱ ክርያላይሶን ማለት ኦ ጎይታ መሓረና ማለት እዩ። እብኖዲ ናይናን ማለት ድማ ናይናን ኖይና ክትፍለተላ መሓረና ማለት እዩ። ናይናን ካብ ግብፂ ዝመፀ ቃል ኮይኑ መሓረና ዝብል ትርጉም ይህልዎ። እዚ እብኖዲ ማለት ኣምላኽ ማለት እዩ። ታኦስ ማለት እውን ኣምላኽ ማለት እዩ። እብኖዲ ካብ ግብፂ ዝመፀ ቃል ኮይኑ ታኦስ ከዓ ወይ ቴዎስ ማለት ድማ ካብ ግሪክ ዝመፀ ቃል እዩ። ስለዚ እብኖዲ ናይናን ክንንተን ኣምላኽ መሓረና እዩ። ታኦስ እውን ኣምላኽ፣ ማስያስ ድማ መሲሕ ወይ ቅቡእ ማለት እዩ። ኢየሱስ ድማ እግዚአብሔር የድሕን ማለት እዩ። ክርስቶስ ድማ መሲሕ ወይ ቅቡእ ማለት እዩ። ኣዶናይ ኣምላኽ ወይ ጎይታ ማለት እዩ። ጸባኦት ጎይታ ሰራዊት ማለት እዩ። ደስቡጣ ድማ ሕያዋይ ገዛኢ ማለት እዩ። ስለዚ ማስያስ ናይናን ኢየሱስ ናይናን ክርስቶስ ናይናን ኣዶናይ ናይናን ክንብል ተለና መሲሕ መሓረና፣ ኣምላኽ መሓረና፣ ጎይታ ሰራዊት መሓረና፣ ሕያዋይ ገዛኢ መሓረና እናበልና እንጽልዮ ጸሎት እዩ። ስለዚ እዞም ኩሎም ጸሎታት ብሓጢኣትና ምኽንያት ንዝተሰቕለ ክርስቶስ ንበደልና ምሕረት ንምርካብ እንጽልዮ ጸሎት እዩ። ናይ ምሕረት ጸሎት፣ ናይ ጣዕሳ ጸሎት እዩ። ኣብ ሕድሕድ ምዕራፋት ንባባት ብሉይ ኪዳን ሓድሽ ኪዳንን ወንጌልን ይንበብ። ኣብ ብሉይ ኪዳን ዝንበቡ ንባባት ምስ ሓድሽ ኪዳን ዝንበቡ ምትእስሳር ይህልዎ ዶ? ከምኡ ድማ እቶም ንባባት ብፍላይ ብሉይ ኪዳን ምስ ዓርቢ ስቕለት ዘተኣሳስሮ እንታይ እዩ ዝብል ሕቶ ሓቲትና እስዕ መልሲ ተዋሂቡና። ኢየሱስ ባዕሉ ከም ዝበሎ ንብሉይ ኪዳን ከጥፍእ ኣይመጻእኹም ከሐድስን እዩ። ምንትዙ ሓድሽ ኪዳን ኣብ ልዕሊ ብሉይ ኪዳን እዩ ተመሲሊቱ ዘሎ። ትንቢት ናይ ኣሎ ኣብ ብሉይ ኪዳን፣ እቲ ትንቢት ከዓ ኣብ ሓድሽ ኪዳን ተፈጺሙ ኣሎ። ምንትዙ ብጠቕላላ እንከርኢ ሓድሽ ኪዳን መፈጸምታ ወይ ከዓ መብራህርሒ ብሉይ ኪዳን እዩ እውን ክንብል ንኽእል ኢና። ምክንያቱ ብዛዕባ ሕማማቱን ሞቱን ኣብ ብሉይ ኪዳን ብደንቢ እዩ ተቐሚጡ ዘሎ። ንኣብነት ክንወስድ ዲትሮ ኣይዛያ እንብሎ ካልኣይ ኢሳይያስ ማለት እዩ። እንካብ ምዕራፍ 40 ብፍላይ እንካብ ምዕራፍ 50 ክሻብ 55 ዘሎ ብዛዕባ ደሳፈሪኝ ሰርቫንት እዩ ዝዛረብ። ብዛዕባ እቱ ዝሳቀ ባርያ ወይ ዝተሳቀ ኣገልጋሊ ማለት እዩ። እዚ ከዓ ኢሳይያስ ናብ ምድረ በዳ ዝጠፍአት በጊዕ ኣምሲሉ ዘቕርብ። ምንትዙ ኣብ ብሉይ ኪዳን ብዛዕባ ኢየሱስ ብዛዕባ ክርስቶስ ምዃና ይነገረና እምበር ኣብ ሓድሽ ኪዳን ክፍጸም ዘለዎ ብዙሕ ነገር ተገሊጹ ስለ ዘሎ እዩ። ምንትዙ ብፍላይ ናይ ብሉይ ኪዳን ብፍላይ ሕማማት ዝምልከት ናይ ኢሳይያስ እዩ ስለ ዝኾነ እዩ ኣብ ናይ ዓርቢ ስቕለት መጽሓፍ ናይ ሕማማት መጽሓፍ ብዙሕ ተገሊጹ ዘሎ። ኣብ ዓርቢ ስቕለት ካብ ቅዱስ መጽሓፍ ወፃኢ ካብ ዝንበቡ ንባባት ድማ እቲ ሓደ ድርሳን እዩ። ድርሳን ማለት ጽሑፍ ማለት ሓደ ነዊሕ ጽሑፍ ደረሰ ካብ ዝብል ካብ ግዛዊ ቃል ዝመፀ ስለ ዝኾነ ድርሰት ዝብል ቃል ይወፅእ። ድርሰት ከዓ ብዙሕ እዩ። ብዙሕ ድርሰት ኣሎ ይቁፀርን። ድርሰተ ሚካኤል፣ ድርሳነ ሚካኤል፣ ድርሳነ ገብርኤል፣ ድርሳነ
ያዕቆብ ድርሳነ ጳውሎስ ድርሳነ ዮሐንስ አፈወርቅ ድርሳነ ወዘተ ወዘተ ካሊ አሉ ብዙሕ ግን ጸሓፊው ኣይፍለጥን ምናልባት ጸሓፍቲ መን እዮም ክኾኑ ቅዱሳን መነኮሳን ኣብ ገዳም ዝነብሩ ፈላጣት ምሁራን ዝኾኑ እዮም ብልማድ ብትሕትና ምኽንያት ትሕትና ኣለዎም ስለ ዝኾነ ኣስማቶም ኣነ ጽሒፈ ወይ ከለ ደሪሱ ዝብል ነገር ኣይጽሓፍን ብልማድ ማለት እዩ ስለዚ መን ከም ዝጸሓፈ ኣይጥቀስን ኣብኡ ጥራሕ ድርሳነ ከለ እናተባሃለ ንሱ ኣብ ጸሎት ኣብ ንባብ ኣብ ቤተክርስትያናት ይንበብ ይሕግዝ ማለት እዩ ኣብዚ 3 ሰዓት ኣብ እግሪ መንበረ ታቦት ዝቕይሩ ክንውናት ኣለዉ ንኣብነት ካህናት ኣብ እግሪ መንበረ ታቦት ዓራት ይገብሩ ብጸሊም ልብሲ እውን ይኸድንዎ ኣብ ልዕሊኡ ከፍ ኣቢሎም ስእለ ስቕለት የንብሩ ብየማኑን ጸጋሙን ከዓ መስቀል ይቑሙ ጽጌረዳ ወይ ኣበባ የንጽፉ ብረሽም ዓውን ይስኽሉ ኣብ ልዕሊ ዓራት ድማ ወንጌል የንብሩ እዚኦም ኩሎም ድማ እናይ ባዕሎም ትርጉም ኣለዎ ታቦት መብራህቲ ባዕሉ ንካብ ጥንቀት ጀሚርና ናይ ምምኻኽ ምልክት ኣለዎ ከይመኸኸ እቲ ፈትሊ ከይተቃጸለ ኣየበርህን እዚ ተምሳይነት ኣብ ቅዳሴ መብራህቲ ኢየሱስ እዩ ባዕሉ ብርሃን ዓለም ዝኾነ ግን ዝተሳቀ ጥዋፍ እንተርእይና ትርጉም ምስተወድአ እዩ መስቀል መዘከሪ ናይ ሕማማት ኢየሱስ እዩ ንዓለም ስቕለት ኣብ መስቀል እዩ ተሰቒሉ ወትሩ ግዜ ከዓ መስቀል ምስ ሓዘናይ ምክንያቱ መስቀል ናይ ባዕሉ ቋንቋ ኣለዎ ሓደ ናይ ፍቅሪ ቋንቋ ኣለዎ ክንግዚ ፈተኩኻ ዘርጊሑ በቃ ንባዕለይ ዘተረፍኩን ፀንቂቀ ሂበኩም ኣለኹ ንባዕለይ እንት ዙይ ስቃት ይርአን ካብ ጎኒ ማይን ደምን ከም ዝፈሰሰ ናይ ቅዳሴ ምስጢር ማለት እዩ ናይ መስዋዕቲ ምስጢር ማለት እዩ መጽሓፍ ቅዱስ ኣለ ምክንያቱ ቃል ኣምላኽ እዩ ቤተክርስትያን ክንእከብ ከሎና ሓድነት ንፈጥር ብሓንሳብ ስለ ዘለና ጉርብትና ኣሎ ዕርክነት ኣሎ ብሓቢርና ቃል ኣምላኽ ስለ ንሰምዕ ካብ ልክዕ ዝኾነ መእደ ቃል ኣምላኽ ንበልዕ ከምኡ እናበልና ይቅረ ይፍታሕ ንበሃል ከምኡ እናበልና መጨረሻ ስጋህ ወደሙ ንቕበል ብዓብዩ ቃሉ ጥራሕ ዘይኮነ ስጋህ ወደሙ ቁርባን ማለት እዩ እታ ፃሕሊ እታ ፅዋዕ ንስያ ተመልክት ፅዋዕ ቅዳሴን ቅዱስ ቁርባንን እያ ተመልክት እቲ ቅዱስ መጽሓፍ ቃል ኣምላኽ ዝተሳተፍናዮ ማለት እዩ ኢየሱስ እንታይ በለ ኢየሱስ መን ነበረ ኢየሱስ እንታይ ገበረ ኢየሱስ እንታይ በለ ኣብኡታት እዩ እዚ ኩሉ ምልክታት ካብ ልብሲ ክሻብ መሳቀል ናይ ታቦት ማለት እዩ እቲ ታቦት ግን ሕዚ ናብ መድረክ ወሪዱ መድረክ ቀራንዮ መድረክ ጎልጎታ ይኹን ልማዳዊ ንፈልጦ ዝቕደሰሉ ምእመናን ታሕቲ ላዕሊ ካህናት ኮይኖም ስጋሁ ወደሙ ዝፍትተሉ መድረክ ኣይኮነን ኮይኑ ዘለዓል ስእለት መደምደምታ መድረክ ስቃይ ይኹን እዚኣታት እዩ ዘመላኽት ታቦት ቀራንዮ መስዋዕቲ ሰዋዒን ተሰዋዒን ኢየሱስ ባዕሉ ንልጡርግያ ወይ ስነ ኣምልኾ መስዋዕቲ ቅዳሴ ዳግማይ ቀራንዮ መድረክ ጎልጎታ ኮይነሉ ማለት እዚኣታት እዩ ዘመላኽት ነቲ ንጥቀመና ይብና ዓርቢ ግን ቅዳሴ የለን ንቅዳሴ ኣይኮነ እንጥቀሞ ዘለና እንታይ ደኣ ንሞትን ስቅያትን ኢየሱስ ቀይና የለና ማለት እዩ ተመደ ግፍኦሙ እግዚኦ ለእለይ ገፍኡኒ ኣብዚ 3 ሰዓት ዝንበብ ትርጉሙ እንታይ ይኾን ግፍኦሙ ዝብል ቃል ባዕሉ ገፍዐ በደለ ዓገብ ገይሩ ማለት እዩ ግፍኦሙ ዝብል ቃል ንቃል እዚ ከዓ ኣብ መዝሙር ዳዊት የተመሰረተ እዩ ካብ መዝሙረ ዳዊት ተወስደ እዩ ስቃይ ኢየሱስ ዘንፀባርቅ ንባባት እዩ ኣብ 3 ምዕራፍ ንኸፍሎ ዚ መዝሙር ነዊሕ ስለ ዝኾነ ኣብ 3 ምዕራፍ ከፊልና ዲያቆን ቀዳማይ ምዕራፍ ሓደ ካህን 3 ካህናት እዮም ዝምደቡ ሓደ ካህን
ግፍኦሙ ይብል እናዓጠነ ታቦትን ስእልን ኩሉ ታቦት ዘሎ ነገር እናዓጠነ ግፍኦሙ ብዜማ ይብል ዲያቆን ቀዳማይ ክፍሊ ብግዕዝ ግዕዝ ክበሃል እንከሎ ድምፀ ግዕዝ ሰለስተ ዓይነት ንባብ ናይ ግዕዝ ስለ ዘሎ ናይ መሕዘኒ ዓይነት ግዕዛዊ ንባብ ይገብር ናይ መሕዘኒ ዓይነት ንባብ ንሱ ምስ ወድአ ሓደ ካህን ካልኣይ ካህን እናዓጠነ ከዓ ብእብረኡ እንታይ ይገብር ብእብረኡ ግፍኦሙ ይብል ገፊዖሙኒ ማለት ግፍኦሙ ይብል ምስ ወድአ እቲ ዲያቆን እንደገና ናይ ካልኣይ ንባብ ይወድእ ከምኡ እናበሉ ዝተረፈ ሳልሳይ ንባብ ሳልሳይ ዜማ ወዲኦም ጠቐሊሎም ይኸዱ እዚ ስርዓት ኢትዮጵያ ቅዱስ ያሬድ ካብ ዝደረሶ ዜማታት ግዕዝ እዝልን ኣራራይን እትጥቀም ሃገር እያ። ኩሎም ዜማታት ድማ ነንባዕሎም ትርጉም ዘለዎም ብሓቂ ዜማ ጥራሕ ሰሚዕኻ መልእኽቲ ክርደካ ዝኽእል ዓብይ ትርጉም ዘመሓላልፉ እዮም። እዚ ብመሰረቱ ግዕዝ እዝሊ ኣራራይ ዝብል ናይ ቅዱስ ያሬድ ጥበብ እዩ። ካብ ቅዱስ ያሬድ ኢትዮጵያ ዝተቐበለቶ ካሊእ ኣገልግሎት ካባ ጾም መጀመሪያ ኣቤልካ ካባ ድራር ጾም ኣቤልካ ግዕዝ እዩ ዝኸውን ግዕዝ ዜማ እናተገበረ ይጸንሕ ኣብ ሆሳዕና ግዕዝ ይፈርስ ኣብ ሆሳዕና ነጋሪት ስለ ዘሎ ማህሌት ስለ ዘሎ ከበሮ ስለ ዘሎ ኩሉ ጸናጽል በዓል ዓብይ በዓል ስለ ዝኾነ ሰንበት ሆሳዕና ኢየሱስ ክርስቶስ ብዓጀብ ዝመጸሉ መዓልቲ ስለ ዝኾነ ብእዝሊ ይቕደስ ኩሉ ካብኡ ቀጽልካ እምበር ናበይ ይቕየር ናብ ግዕዝ ይምለስ ናብ ግዕዝ ተመሊሱ ብሻዕ ዓርቢ ስቕለት ብግዕዝ ይቕጽል ዓርቢ ስቕለት እዝሊ ናብ እዝሊ ይበሃል እዝሊ ማለት ናይ ሓዘን ዓይነት ድምፂ ዘለዎ ማለት እዩ ናይ ሓዘን ዓይነት ድምፂ ዘለዎ ዜማ ናይ ርሕራሄ ዓይነት ድምፂ ዘለዎ ምክንያቱ ኢየሱስ ይስቀል ስለ ዘሎ እናበልና ዋይ ኣነ እናበልና ዋይ እናበልና እናሓዘና ንውዕለሉ መዓልቲ ስለ ዝኾነ ናይ ሓዘን መግለፂ ድምፂ ገይርና እንዜሞ ዜማ እዝሊ ዜማ እዩ ሽዑ መዓልቲ ኣብ እግሪ መንበረ ታቦት ኣብዚ 3 ሰዓት ካብ ዝግበሩ ሓደ መስቀልን ክኾን ኣብ ትሕቲ መስቀል ብየማንን ብጸጋምን ሽምዓ ተወሊዑ ንርኢ። ነገር ግን ኣብዚ 9 ሰዓት ምስ ተበጽሐ ብጸጋማይ ዝተወልዐት ሽምዓ ጠፊኣ ብየማን ዝተወልዐት ጥራሕ ትቐሪ። ናይዚ ስርዓት ትርጉም ድማ ኣብኡ ሰለስተ ጥዋፋት ኩሉ ኣይኽእል እተፈላለየ እዩ ዘሎ ሓደ ንኢየሱስ ዝውክል እዩ ሓደ ንፌታዊ ዘመን ሓደ ንፌታዊ ዘጸጋም ዝውክል እዩ على مجرشة قلنا نقبل مسألة ما خلنا بيمان يسوع زلوا مبرحتي يبره بسلام زلوا يتقبل نايتي زيت الصحة تسقيلو زلوا قبلنا مالتي تيجين بوتاي أمن قستها تذكر مبالو سبعين تخان خانا أنا نبعي خانا أريد أزبلتي بسلام زنبرة أتاي أنت خاطر إذا إحنا بجبلنا إذا سبع زوجين حنت زي أبسل أمن قستها تذكرني صبوح ملسنا يسوع لومي مساء أو جنة الله ينتزي يتسيبول لا يهلونا نايم برحتي
ناي إمنة ملكتي مبرات بقوا مهناتي كالي كله تفيو حدا مبرات زترف أبزة تسعة ساعات حدا فلي زبالة سرعة نري كاناتن ياقوناتن حنت لبسي نخلهم رؤسهم تقول بيبوم بحزن بقاهين النازمون عزب استوعينا أبا تسعة يسوس مويتل لقصبي موتي حزني زم الأخذ زيايا بتسألته ونكر إن كلنا ناتو إيو بكا يهو بتمراحي بتمرحاني انت زيناتو ملكتي وناي مقول باب نا حزن ملكتي إتي إن دقمو صلاة وي إن زمون ناتو يقوم مثالي دس بوتا زملكان نتلكان جريكي ترجمو حيواي جزائي مالت حيواي نموس مالت أمنستي لأنا نرزن أستت دس بوتا فاسيلياسو انتزي أمنستيت غريكيو تذكرني مالتي تذكرني دس بوتان كان بيل التحيا واي جزائي نقص مالتي عندنا موكوريا أنتي فاسيلياسو نبيل جوين غريكيو أوغويتا مالتي دس بوتا أنتي زبيل الله أنتي والغريكيو أبتوي مالتي أفتو شكر أفتو سكاي مالتي فاسيلياسو زبللو لقيمة عن تبون جريك يجون أما نقصها تذكرني إذن قالتي تقول بيقنا دياقونتين كان لكل التقاهنين تنقل التدياقون تقول بمزبون واجيو لكن يعتوزيك عن كمتين النوسي زلون عن كبتو فيه تاي زي ما أنا مالتي أما ودعتا دحر سبدت زيو مارنا كريستوس كبالين كلو كل مؤمننا وأربعة أنفت كتميرو تي مراحي كان دما عبيدو تسجري دعم بوحيزو وزيو مهارنا كريستوس يبلو فمسحة قدس ونرخو إنا تقواسا مستزبتن تن مواسر كبتنريد زبلالو يسوس تفليونا مراحينا نيرو ناو تختنا إنا نغير بلي مرنا مسرق بيت كريستيان صار راح نسوي جين بواسا زتف أن مبواسة تبتعتنا نحن بقصنا أنت دارجنا على شاوية فيديو أبيك نلوم تنفلتو مسنا زبالة زنبرة زمهرنا زقس صنا زنبرة سكاه ودروم مخوني تقربنا زنبرة يلي ننتجي إجابة على ملكتي تابت كريستيان سيدنا بيجس الحمد لله ونتفلت تزقفت بيزيد أربع سنوات تسرعت نقل مدن زتقال لقي من تزي ناي واسخن ناي ميلاش جيو خبارين كله نبرعة جس نملكت هو أربعة أنا علم مالتيو بمنانا إن قبره زلنا كله ناب كل عالم نبصح خمسة لنا ملكته يو إن بابا بطلو بيجي ناي فقري ناي تسفى ناي أملخو ناي ذكري ملكتي متجي نتو تسأل يسوع سنة نخبره زلنا إتي تسأل زل مسكلنا بتعين بابا حينا زلنا ويقع مسعين بابا كلتنا قرر حدا شركن يحرير عن بابا له بسعادة شركن بعين بابا نحزنا يزلنا سعادة شركن عوت نسبل لنا بحدا وجن مجنسي يسوع كم زمته مجنسي بحدا وجن كعنا يتسفئي كتسئي يتسجل داون بسم متكسن يوقوان كمتا قلبت كبحوس كبشخعنا نسرح قلب ما جنا ندير يا ምክንያቱም እሱ ዝሞተ ቃል ኪዳን የለ ዝሞተ ቃል ኪዳን የለ ሰብ ጥበብ ሰባ ሰገል ኣብ ጌታና ኢየሱስ ክርስቶስ ልደት ያብ ሒዞም እንክኸዱ ንጉስ ምዃኑ
ንኣምላኽነቱን ንሕማማቱን ሓሲቦም ወርቂ ዕጣንን ከርበን ህያብን ከቕርብሉ እንሆ ኣብ ዓርቢ ስቕለት ኣብ ጎይታና ኢየሱስ ክርስቶስ ዝተፈጸመ መከራን ግፍዕን ብምሕሳብ ኣብ ስርዓተ ዓርቢ ስቕለት ከርበ የዕጥን። ምክንያቱም ከርበ ንሕማማቱ ዝገልጽ ስለ ዝኾነ ኣብ ዓርቢ ስቕለት ስርዓት ቅዱስ ቁርባን ኣብ መንበረ ታቦት ኣይቕመጥን። ምክንያቱ እንታይ ይኾን? ቅዱስ ቁርባን ብናይ ኢትዮጵያ ስርዓት ቅዱስ ቁርባን ኣብ ታቦት ኣይቕመጥን፣ ኣብ ቅዱስ ሳጹን ኣይቕመጥን። እንታይ ዳ ቀዲስካ ኩሉ ቀሪብካ ምኻድ እዩ። ቅዱስ ቁርባን እንተተደልዩ ዘድሊ መዓልቲ ቀዲስካ እንደገና ቁርባን ተቆርብ ማለት እዩ። ኣብኡ ወፃኢ ቅዱስ ቁርባን ሽዑ መዓልቲ ቅዳሴ የለን። ቅዱስ ቁርባን ኣብኡ ክኸውን የብሉን። ባዕሉ ቀዳሲ እዩ፣ ባዕሉ ወዳሲ እዩ፣ ባዕሉ ሰዋኢ እዩ፣ ባዕሉ ተሰዋኢ ስለ ዝኾነ ባዕሉ ሊቀ ካህናት ስለ ዝኾነ ንሱ እዩ ዝቅድስ፣ ናቱ እዩ መስዋዕቲ፣ ንሱ ባዕሉ ቅዱስ ቁርባን እዩ፣ ንሱ ባዕሉ መስዋዕቲ እዩ። ስለዚ ካሊእ ቅዱስ ቁርባን ኣየድልን። ካብኡ ኣልጊስና ኣብ ካሊእ መስገዲ ክኸውን ዘቐመጥናዮ ኣምልኾ ክኸውን ዘቐመጥናዮ ንሕሙማት ክንወስድ ወይ ንሕሙማት ክንቆርብ ዘቐመጥናዮ ቅዱስ ቁርባን ኣብ ካሊእ ቦታ ነቕምጦ ማለት እዩ። ኣብ ናይ ጎይታና ኢየሱስ ክርስቶስ ሕማማት ካብቲ ዝተኣሰረሉ እስካብ ሞቱ ዝተቐበረሉ ግዜ ኣዲኡ እግዝእትነ ማርያም ካብ ጎኑ ኣይተፈለየትን። ሕድሕድ ስቃያቱ እናመረራ ብሓዘን ብኩናት ልባ ዝተወግአትሉ ንባዕዳ ሪቕዋ ደም ዘንበዐትሉ ግዜ እዩ ዓርቢ ስቕለት። ማርያም ኩሉ ግዜ ብፍላይ ኣብ ስቃይን መከራን ከምቲ ኣብ ስቃይን መከራን ወዳ ዝተሳተፈት ካብ ዝተሓዘሉ ክሻብ ኣስከረን ኣብ ሕቑፋት ትቕበል፣ ክሻብ እንኮ ወዶ ኣብ ጉድጋድ ገዲፋቶ ዝኸደት ኣብ ስቃይ ወዳ ተሳቲፋ እያ። ስለ ዝኾነ ማርያም ኣብ ድሕነት ዘለዋ ግዜ ማርያም ኣብ ድሕነት ዓለምን ኣብ ድሕነት ሰብን ዘለዋ ግዜ ዓብዪ ምዃኑ ስለ ዘመላኽት ንማርያም ሰላምታ ምቕራብ ናይ ክብሪ ስግደት እውን ናይ ኣምልኾ ኣይኮነን፣ ናይ ክብሪ ከም እኖ ከም ኣዶ ንጉስ ሰማይን ምድርን ከም እቲ ብትንቢት እተነገረ ካብ ጓልካ ተወሊድ ከድሕነካ እየ እግዚኣብሔር ዝበላ ስለ ዝኾነ እቲ ሕማማትን ስቕለትን መከራን እንርኢ ዘለና ኣብ ወዳ እዩ። ካብኣ ዝወሰደ ስጋ እያ ተትሳቀ ዘላ፣ ካብኣ ዝወሰደ ስጋ እያ ትደሚ ዘላ፣ እታ ትርህ ዘላ፣ እታ ዝጠመየት እምበር ኣምላካዊ ስጋ ይኮነ። እዚ ካብ ማርያም ዝወሰደ ስጋ እዩ። ምእንቲ እዚ ናይ ማርያም ግደ ኣብ ድሕነት ደቂ ሰብ ዓብዪ ስለ ዝኾነ ወትሩ ግዜ ከዓ ኢየሱስ ኣብ ዘለዎ ማርያም ኣላ። ምስ ማርያም ኮይነን ዓይና ከዓ ብፍላይ ናብ ኢየሱስ እንቐርብ። ምክንያቱ ኩሉ ኣብ መፅሓፍ ቅዱስ እውን እንሪኦ እዩ። ኣብ ቃና ገሊላ ርኢና ኢና ሽግርና ናብ ወዳ ተቕርበልና ንሳ እያ ቢሉ እውን ምስ ኢየሱስ ወዳ ስለተሳቀየት ከዓ ምስ ሞተት ንሳ ብኢየሱስ ወዳ ከዓ ከቢራ ምስ ኢየሱስ ተሳቀያ ሞታ ምስ ዝኸበረ ኢየሱስ ከዓ ከቢራ ኣይበስበሰትን። ኣብ የማን ወዳ ከመይ ንግስቲ እያ፣ ከመይ እኖ ንጉስ እያ። ናይ ሰማይን ናይ ምድሪ ንጉስ ኢየሱስ ስለ ዝኾነት ከዓ ንግስተ ሰማይን ምድርን ኢና ንብላ። እዚ ኩሉ ኣብ ሕማማት ወዳ ተሰውረ ክትተርፍ ኣይከኣለትን። ኩሉ ጉዕዞ እዩ። ናይ ዓርቢ ስቕለት ስርዓት ግን ካበይ ዝመፀ እዩ? ናብ ኢትዮጵያ ኸ መዓዝ ተኣታትዩ ዝብል ሕቶ እዚ ሰብ መልሲ ሂቦምና። ግብረ ሕማማት ይበሃል። ግብረ ሕማማት እዚ ብዓረብ ካብ ግብፂ ዝመፀና መፅሓፍ እዩ። ብዓረቢ ቋንቋ ተፅሒፉ ካብ ዓረብ ናብ ግዕዝ ተርጉሞም ኣለዉ። ግዕዝ እዩ ኩሉ ብምሉእ ግዕዝ፣ ኣምሓርኛ የብሉ፣ ትግርኛ የብሉ፣ ግዕዛዊ እዩ። ስለዚ እዚ መፅሓፍ እዚ ክመፅእ ከሎ ኣብ መበል 15 ክፍለ ዘመን ዝመፀና መፅሓፍ እዩ። ሽዑ ግዜ
ዓረብኛ ቋንቋ ድሓር ሊቃውንቲ ግእዝ ዝፈልጡን ዓረብኛ ዝፈልጡ ሊቃውንቲ ኢትዮጵያ ተርጉሞም ናብ ግእዝ ተርጉሞም ብእዋን ዝሃትሙ እምበር ዓርቢ ስቕለት ምእንቲ ድሕነትና ምእንቲ ዘለኣለማዊ ተሓጓስና ጎይታና ኢየሱስ ክርስቶስ ካብቲ ክቡር ዙፋኑ ወሪዱ ትሕትና ለቢሱ እዚ ኩሉ መከራ እዚ ኩሉ ስቃይ ኣብ ልዕሊኡ እናዘነበ ብትዕግስቲ ነቶም ዝገርፍዎ ብምፍቃር ዝተቐበለ ረፍቲ ጥማት ሃልይዎ ዘይኮነስ ፍቕሪ ወዲ ሰብ ገዚእዎ ዝተሳቐየ ስሊና እዩ እሞ ነታ መደምደምታ ሕጊ ዝኾነት ፍቕሪ ንይበሳ ፍቕሪ ብምዝራብ ጥራሕ ዘይኮነስ ነይሩ ዘምህረና ንህይወትና ፈቃር ወይ ኣፍቃሪ ዘይኮነስ ባዕሉ ፍቕሪ ዝኾነና ኢየሱስ ክርስቶስ ኣሰሩ ንከተል It's